በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር ምሳኻትኩም ይሁን አመል ዓለም ኩንኩም ተከታተሉና ፍትዋ ሰድራና ከመይትቅኒው አሜን። ነአምላክና ቅዱስ እግዚአብሔር ስሙ ዘኸበረን ዘተመስገነን ይሁን እንባርከስ ፍትዋን ሰድራና አምናይሎም ማንቲ መርሃ ግብርና ደማ በትናትኩም ጠለብ ወይካ ንስኹም ብዛሓትኩም ንይሕቶ መሰረት ምክንያቱም ካብ ዘሐለፈ ሰሙን ጀሚሩ ክሳብ ዛትማሊ ማለትዩ ብዙሓት ሰባት ናይ ሄዋን ገብረ መድህንን ሃሌሉያ ተክለ ጻዲቅ ዝሰርሖ ናይ ቪዲዮ ክሊፕ ሊኩም ላይ ነርኩም ማለትዩ ብዛዓባዚ ገለበለና በመሐርኛ ሰሪሖም ሉሎ ንምንታይ ብትግርኛ ዝይሰራሕኸዩ ምክንያቱም ንዓን ዝሰምዕ ንዓን ዝኽተል ሰብ ስለ ዘሎ ነዚ ዘይትሰርሓልና ኢልኩም ብዙሓት ሰባት ይኹም ብዙሕ ሰብ እዩ እቲ ሊንክ ኣብ ናይ ፌስቡክ ፔጅና እውን ብዋትሳፕ ዝለኣኩም ለይ ብዙሓት ሰባት ኣለኹም ማለት እዩ። ስለዚ ነዚ እንዳረእኹ ስቕኢለ ክሓልፍ ኣይከኣልኩን ማለት እዩ። ብርግፅ ኣነውን ነዚ ቪድዮ ኣብ ይልማ ዝበሃል ዩቲዩበር ማለት እዩ ካልኦት በምሓርኛ ሰሪሖም ወርኤ ነይረ ንስኻትኩምን ነዝርኢኹም ብትግርኛ ንምንታይ ዘይትሰርሓልና ኢልኩም ብዙሓት ሰባት ነቲ ሊንክ ልኢኩም ለይ ስለ ዘለኹም በዚ መሰረት ክሰርሖ ተገዲደለኹ ማለት እዩ። ነዚ እንታይ ዘርእየና ዘሎ በዚ ንሰርሓልኩም ዘለና መደባት ማለት እዩ ማዕርኽ እንደይ ክትፈልዩ ክትፈልጡን ክትርድእዎን ከም ዝኽኣልኩም እዩ ዘርእየኒ ማለት እዩ። ስለዚ ኢሎም ማዓንቲ ብዛዕባ ዘን ሄዋን ገብረ መድህንን ሃሌሉያ ተክለ ጻዲቅ ዝበሃላ ደረፍቲ ዘውፅኦ ኣብቲ ውሽጢ ክሊፕ እንታይ ዓይነት ሕቡእ ኣጀንዳ ከም ዘሎ ብሓንሳብ ኮይና ክርኤና ማለት እዩ። እዘን ደረፍቲ እዚአን ኣብ ጃኖ ባንድ ንብዙሕ ዓመታት ዝሰርሐየን ዋላ ኣብቲ ጃኖ ባንድ እንከለዉ ዝሰርሕዎ ዝነበሩ ደርፍታት ኣዝዩ ከቢድ ረባሺ ዝኾነ ሮክ መብዛሕትኡ ከምዚ ናይ ሮክ ስታይል ዝፃወቱ ዝነበሩ ባንድ እዮም ማለት እዩ። ስለዚ ሮክ ሚውዚክ ድማ ካብቶም ንኣጋነንቲ ኣምልኮ ካብ ዝፍፀመሎም ናይ ሚውዚክ ቅዲ ወይ ከዓ ስታይል እዩ ማለት እዩ። ስለዚ እዞም ናይ ደገ ፕሮዲሰራት መፂኦም ክመርፁ እንከሎ ብዘይ ዓላማ ከየፅንዑ ናብቶም ሰባት ኣይከዱን እዮም ማለት እዩ። ስለዚ ኣብዚ ቪድዮ ንሪኦ ነገር ኣዝዩ ልሙድ ዘይኮነ ውፅእ ዝበለ ካብ ባህሊ ካብ ሃይማኖት ካብቲ ሕብረተሰብ ውፅእ ዝበለ ቪድዮ ንሰሪሕን ማለት እዩ። ስለዚ ንስኻትኩም ነዚ ቪድዮ ክትሪእዎን ከለኹም ከምቲ ኩሉ ግዜ ትገብርዎ ላይክ ሼር ሳብስክራይብ ከምኡውን ሃናፂ ዝኾነ ርእቶ ክትቡና በትሕትና ንሓትት ማለት እዩ። ክሳብ መወዳእታ ከዓ ክትከታተሉና ንዕድመኩም። ናብቲ ቪድዮ ምስ ንኸይድ ድማ እቲ ቪድዮ ክጅምር ንከሎ ሃሌሉያ ተክለ ጻዲቅ በጻብዕታ ጌራ ናብ ዒንታ ብምጽጋዕ ምልክት ብምግባር ነቲ ናይ ሙዚቃ መንፈስ ከም መጀመር ነቲ ናይ ሙዚቃ ከም መኽፈቲ ጌራ ተጠቂማትሉላ ማለት እዩ። እዚ መብዛሕትኦም ነፍሶም ዝሸጡ ናይ ዓለምና ኣርቲስት ኣብ ደርፎም ኣብ ናይ ሙዚቃ ደርፍታቶም ዝገብርዎ ወይ ከዓ ዘመልከትዎ እዩ ማለት በዚ መንፈሳዊ ዓለም ወይ ከዓ ሓደ ክርስቲያን መዝሙር ወይ ከዓ ቅድሚ መዝሙር ምጅማርና በስመ ኣብ ወወልድ ወመንፈስ ቅዱስ ኢልና ከም ንጅምሮ ደቂ ዳቢሎስ ድማ ብኣጻብዕቶም ጌሮም ናበይ ዒንቶም በምጽጋዕ ዝተፈላለዩ ምልክት የርእዩ። ስለዚ ሃሌሉያ እውን ነዚ ምልክት እያ ትገብር ዘላ። ስለዚ እዚ ምልክት መብዛሕትኦም ነፍሶም ዝሸጡ ምዃኖም ኣባል ምዃኖም ዝገልጽሉ ምልክት ወይ ከዓ ዝረዳድኡሉ ቋንቋ እዩ። ቅድሚ ሕጂ ብዛዕባ እዚ ጉዳይ ገለ መብርሂ ሂብናኩም ነርና ከም እትዝክርዎ መብዛሕትኦም ናይ ሆሊድ ኣክተራት ከምኡውን ሙዚቀኛታት ፍሉጣት ደረፍቲ በጻብዕቶም ኣብ ዒንቶም ብምጽጋዕ ዝተፈላለየ ምልክት ብምግባር ናይቲ ጥልቂ ኣባል ምዃኖም ዝረዳድኡሉ ቋንቋ ምዃኑ ምልክት ምዃኑ ወርሺፕ ወይ ከዓ ኣምልኮ ምዃኑ ሓቢርናኩም ከም ዝነበርና ኩላትኩም ትዝክርዎ ይኹም። ቀጺልና እውን ኣብዚ ቪድዮ ከም እትርእይዎ ዘለኹም ነዊሕ ፅፍሪ በሊሕ ፅፍሪ እያ ተርእየና ዘላ። እዚ ዓይነት ፅፍሪ ዊቺ ሰይታኒክ ኒል እዩ ዝበሃል። እዚ ኣጋንንታዊ ኣምልኮ ዘለዎ ናይ ፅፍሪ ዲዛይን እዩ ማለት እዩ። እዚ ናይ ፅፍሪ ዲዛይን በላሕቲ ክኸውን እንከሎ መብዛሕትኡ ግዜ ኣብዚ ኣብ ሙቪ ማለት እዩ ኣብ ናይ ሆረር ሙቪ ወይ ከዓ ፊልሚ ዝዝውተር ፅፍሪ እዩ። ከምኡውን ከምዚ ትርእይዎ ዘለኹም ኣብቲ ፅፍሪ ዝተሰርሑ ዲዛይን ኮነ ተባሂሉ ነዚ ኣምልኮ ዘገልግል ወይ ከዓ ከም ዘገልግል ገይሮም እዮም ዝሰርሕዎ።
ስለዚህ ደቀንስቲ ህዋትና በዚ ጉዳይ ክንጥንቀቅን ክንሐስበሉን ይገባናዩ ምዝመጸን ምዝነፈሰን ምኻድን ገበር ዌልካ ምግባርን መወዳቱ ናብጥፋትዩ ብጽህ ስለዚህ ክንጥንቀቀሉ ይገባናዩ ማለትዩ ካለውን አብዚ ቪዲዮ ንሪኦ ዘለና ነቲ ናይ ድህነት አርማና ምልክትና ዝኾነ መስቀል አብ ጽፍራ ጌራ ቁልቁል አፉ ያ ዝገበረቶ ራይዎ አፍቲ ቪዲዮውን ነቲ ቡን እንዳቀድሐት ከሜላ ቁልቁል አፉ ከም ዝገበረቶ ማለት እዩ እዚ አንቲ ክራይስት ማለት እዩ አንጻር ክርስቶስ ወይ ከዓ ተጻራርቲ ናይ ክርስቶስ ተጻራርቲ ማለት እዩ መብዛሕቲኦም ደረፍቲ ነዚ ናይ ክርስቶስ መስቀል ቁልቁል አፎም ጌሮም ሞ አብ ክሳዶም ከምዚ አብ ስእሊ ከምትሪእዎ ዘለኹም ናይ ኢዶም ውቃጥ ማለት እዩ ንመስቀል ቁልቁል አፍ ጌሮም ይስእልዎ ወይ ከዓ አብ ክሳዶም ይገብሩ ማለት እዩ እዚ ናይዚ ምስጢር አህዋት ክነግረኩም እየ ንሱ ድማ እንታይ እዩ ቅዱስ ጴጥሮስ ተጋድሉ ወዲኡ አላውያን ነገስታት እቲ ግዜ ዝነበሩ ማለት እዩ ንክርስቶስ ስለዝሰበኸ ስለ ክርስቶስ ወንጌል ስለዝሰበኸ ክሰቅልዎን ከለው እንታይ ኢልዎም ኣነስ ከም ጎይታይ ከም ኣምላኸይ ከም ኢየሱስ ክርስቶስ ሲ ብቑዕ ኣይኮንኩን እሞ ከምኡ ኮይነ ክስቀል ኣይደልኒ ስለዚ ቁልቁል ኣፈይ ጌርኩም ሰቐሉኒ ስለዝበሎ ንሳቶም ቁልቁል ኣፉ ሰቂሎም ኣለዉ ማለት እዩ ስለዚ እንታይ እዮም ዝብል ዘሎ በዚ ምልክት ዘርእዩና ዘለዉ ኣንቲ ክራይስት ማለት ብዛዕባ ክርስቶስ ብዛዕባ ክርስትና እንድሕር ደኣ ሰቢኩም ከምዚ ጌርና ክንሰቕለኩም ኢና ቁልቁል ኣፍኩም ጌርና ክንሰቕለኩም ኢና ብዛዕባ ክርስቶስ ኣይትዛረቡ ብዛዕባ ክርስትና ኣይትዛረቡ እዮም ንምባል ነቲ ሲምቦሊክ ነዚ ዘምፅዎ ማለት እዩ ኣንቲ ክራይስት ማንም ሰብ ስለታ ሓቀኛ መንገዲ ከይሰብኽ እንተሰቢኹ ድማ ከምዚ ቁልቁል ኣፉ ክንሰቕሎ ኢና ብምባል እዮም ንሳቶም ከም ሲምቦሊክ ወይ ከዓ ከም ምልክት ዝጥቀምሉ ማለት እዩ ከምዚ ትርእይዎ ዘለኹም እውን ኣብ ኣፍንጫ ተሰቂራ ቀለበት ጌራ ትሉላ ማለት እዩ እዚ ኣብ ዝሓለፈ ግዜ ነጌርናኩም ነርና ኣብ ኣፍንጫ ዝግበር ነገር ናይ ግብረ ሰዶማውያን መግለፂ ከም ዝኾነ ኣብ ዝሓለፈ ቪድዮና ተማሂርና ኢና ማለት እዩ ስለዚ በዚ ደረጃ እየ ነዚ ቪድዮ እዘን ኣሕዋት ዝሰርሕኦ ዘለዋ ማለት እዩ ብጣዕሚ ሓደገኛ ዝኾነ ንትውልዲ ዘጥፍ ንትውልዲ ናብ ጥፋት ሒዙ ዝኸይድ ብጣዕሚ ሓደገኛ ዝኾነ ቪድዮ እዩ ማለት እዩ እቲ ካልእ ኣብዚ ቪድዮ ንሪኦ ነገር ኣብቲ መእተዊ ሓደ ወዲ ንእሽተይ ጊታር ሒዙ እዩ ዝርአ ማለት እዩ ነቲ ካሜራ ዙም ገይሮም ወይ ከዓ ፎከስ ክንገብረሉ ዝተደለየ ነገር ኣሎ ኣብዚ ማለት እዩ እንታይ እዩ እዚ ወዲ እንታይ እዩ ዝገብር ዘሎ ቅድሚ ምዝራብና እቲ ኣብ ኣፃብዕቱ ዘሎ ናይ ኣራዊት ወይ ከዓ ናይ ትገበል ቀለቤት ማለት እዩ እንታይ እዩ ንዝብል ምርኣይ ኣዝዩ ኣገዳሲ እዩ ማለት እዩ ከምትርእይዎ ዘለኹም እዚ ወዲ ኣብ ኢዱ ገይርዎ ዘሎ ቀለበት ኣብ ኣፉ ኣዝዩ በሊሕ ነገር እዩ ማለት እዩ ስሙ እውን ኣርሞር ሴታኒክ ኔል እዩ ዝበሃል ነቲ መናፍስታዊ ኣምልኾ ንምምላኽ ዝውዕል ናይ ገበል ቅርፂ ዘለዎ ንብዙሕ ኣገልግሎት ንሳቶም ዝጥቀምሉ እዮም ማለት እዩ ራእይዎ ናብቲ ቪድዮ ምስ ንምለስ እዚ ወዲ ኣብዚ ቪድዮ ዘርእየና ዘሎ ወይ ከዓ ክነግረና ዝደለየ በዚ ኣርሞሪክ ሴታኒክ ኔል ገይሩ ነቲ ብፀጋማይ ኢዱ ዘሎ ክወግእ ንርኢ ማለት እዩ ሓደ ሰብ ክምርዖ ከሎ ቃል ኪዳን ኣብ ዝኣስረሉ ኣብታ ናይ ራብዓይቲ ኣፃብዕቱ ናይ ወርቂ ቀለበት ዝግበረላ ቃል ኪዳን ዝኣስረላ ኣብኣ እንዳወግአ ኢና ንርኢ ማለት እዩ እዚ እንታይ ማለት እዩ እንድሕር ኢልና በዚ ኣርሞር ሳታኒክ ኔል ገይሩ ነቲ ራብዓይ ኣፃብዖ ብምውጋእ ደም ብምፍሳስ ብደም ብምፍራም ስውር ኣጋንንታዊ ቃል ኪዳን ይኣተዋሉ ማለት እዩ እዚ ደርፊ ብግልፂ በዞም ሰባት ከም ዝተጠልፈ በዞም ናይ ጥልቂ ሰባት ወይ ከዓ ናይዚ ናይ ዳቢሎስ ስራሕ ኣፈፀምቲ ዝኾኑ ሰባት ዳቢሎስ ስራሕ ኣፈፀምቲ ሰባት ከም ዝተጠልፈ ብግልፂ እዩ ክርድኦ ንክእል ኩሉ ነገር ፕሮዲስ ዝገበርዎ ዲዛይን ዝገበርዎ ስታይል ኩሉ ማለት ንሳቶም እዮም ነዚ ቪድዮ ሰሪሕሞ ማለት እዩ ካልእ እውን ኣብዚ ሚውዚክ ማለት እዩ ኣብዚ ደርፊ ተሰሰዕ ንሪኣ ዘለና ጓል ድማ መብዛሕትኡ ግዜ ልክዕ ከም ተመን እንዳተሰሓበት ወይ ከዓ ልክዕ ከም ተመን ትስዕስዕ ዘላ እዚ ዓይነት ወይ ከዓ ከምዚ ዓይነት ኣሰዓሰዓ እዚ ኣብ መብዛሕትኡ ናይ ኣሜሪካ ሚውዚክ ወይ ከዓ ኣብቲ ዝሰርሕዎ ቪድዮ በዚ መልክዕ እንዳሳዕስዑ ይሰርሑ እዮም እዚ ከዓ በቲ ናይ ሚስጢራዊ ማሕበር ስኔክ ወርሺፕ ወይ ከዓ ናይ ገበል ኣምልኾ እዩ ዝበሃል እዚ ብግልፂ ኮነ ተባሂሉ ዝተሰርሐ ናይ ሚውዚክ ቪድዮ እዩ ቀፂላ እውን ረኣይዋ እዛ ጓል ብደገ ኮይና ንሪኣ ዘለና ብውሽጢ ድማ ንሪኦ ዘለና ባክግራውንድ ቀይሕ እዩ ቀይሕ ድማ ንምንታይ ሪፕረዘንት ከም ዝገብር ዝሓለፈ ግዜ ነጊረኩም እየ ቀይሕ ባክግራውንድ ንሄል ወይ ከዓ ንገሃነብ እዩ ዘመልክት ማለት እዩ ረኣይዋ ካብቲ ደገ ናብቲ ገሃነብ ዘሊላ ተኣቱ ማለት እዩ ኣብ ውሽጢ ከዓ
ዝስዕስዑ ዝጭፍሩ ደርፉ ሰባት ኣለው። እዚ እንታይ እዩ? ናብቲ ዝሙት፣ ናብቲ ዓመፅ፣ ናብቲ ግብረ ሰዶምነት፣ ናብቲ ለዝቢያንነት ዘሊላ ኣትያ ማለት ናብቲ ሄል ማለት ናብቲ ዘይጠፍእ ሓዊ ማለት እዩ። ኣብ ውሽጢ ዘለዉ ሰባት ድማ ከምዚ ትርእይዎም ዘለኹም ይስዕስዑ፣ ይጭፍሩ፣ ይድንሱ እዮም ዘለዉ፣ ይሰኽሩ፣ ይዓብዱ እዮም ዘለዉ ማለት እዩ። እዚ ኮ ግልፂ እዩ፣ ናብ ግብረ ሰዶምነት ዝወስድ፣ ናብ ጥፍኣት ዝወስድ፣ ናብቲ ዘይጠፍእ ሓዊ ዝወስድ ናይ ሚዚክ ቪድዮ ክሊፕ እዩ ማለት እዩ። ግልፂ እዮም ዝነግሩና ዘለዉ ማለት እዩ። ነዚ ናይ ግብረ ሰዶም ነዚ ሚውዚክ ወይ ከዓ ነዚ ደርፊ ፕሮዲውስ ዝገበርዎ ሰባት ድማ ኖራ ሚሞን ከምኡውን ጆን ጊልትስ እዮም ነዚ ሚውዚክ ፕሮዲውስ ዝገበርዎ። ስለዚ ናይዞም ሰማት መንነት ምፍላጥ ኣዝዩ ኣገዳሲ እዩ። ኣብዚ ቪድዮ ብዙሓት ሰባት እዮም ተሳቲፎምሉ፣ ናይ ሜክኣፕ ኣርቲስት፣ ኤዲቲንግ፣ ናይቲ ክዳን ስታይል፣ ናይቲ ቦታ ኣመራርፃ ስፖንሰር ዝገበርዎ፣ ከምኡ ናይቲ ክዳን ሕብሪ ኣመራርፃ ብዙሓት ሰባት እዮም ኣብዚ ስራሕ ተሳቲፎም ማለት እዩ። እዚ እንታይ ማለት እዩ? ኣብዚ ናይ ሚውዚክ ቪድዮ ነፍሰከፎም ኣብ ዝተሳተፉ ማለት እዩ። ኣብ ኤዲቲንግ፣ ኣብ ሜክኣፕ፣ ኣብ ኣመራርፃ ክዳን ሕብሪ፣ ሳዕስዒት፣ ኣብ ኩሉ ናይዚ ሚውዚክ ዝተሳተፉ ሰባት ነቲ ሚስጥራዊ ማሕበር ከም ዝጠቕሞ ገይሮም። ምክንያቱም እዞም ናይ ሚስጥር ማሕበራት በዚ ናይ ሚውዚክ ኢንዱስትሪ ንዓለምና ህዝቢ ናብ ሓደ ኣንፈት ናብ ሓደ መኣዝን ንምምፃእ እዮም ዝደልዩ ማለት እዩ። ስለዚ እዞም ሰባት ልዑል ባጀት ዝስላዓሎም፣ ምክንያቱም በዚ ደርፊ ገይሮም ናብቲ ጥልቂ ወይ ከዓ ምስቲ ጥልቂ ኮኔክት ክኾኑ ክረኸቡ ንኣጋነንቲ ከምልኹ ምግባር እዩ እቲ ቀንዲ ዓላምኦም። እምበር ናይ ሓንቲ ሃገር ባህሊ ስነ ስርዓት ንምፍላጥ ዝዓለመ ዝብል ናይ መታለሊ ቃላት ክትታለሉ ኣይግባኣን እዩ። ብዛዕባ ባህሊ፣ ብዛዕባ ሃይማኖት፣ ብዛዕባ ስነ ስርዓት እዞም ሰባት ግድ የብሎም። እንተኺኢሎም ነዚ ባህሊ፣ ሃይማኖት፣ ስርዓት፣ ወግዒ ገለ ዝብል ነገር ኣጥፊኦም ንዓለምና ናብ ሓደ ንሳቶም ክሬት ዝገበርዎ ስዲ ዝኾነ ወይ ከዓ ናብ ኣጋንንታዊ ስርዓት ዝኸደ ንኸምፅዎ እዮም ንሳቶም ዝፅዕሩን ወይ ከዓ ደስ ዝብሎም ማለት እዩ። ስለዚ በዘን ደረፍቲ ገይሮም እዞም ሰባት ዝሰርሕዎ ዘሎ ስራሕ እዚ ይመስል ማለት እዩ። እዞም ሰባት ከ መን እዮም ኢልና እውን ምሕታት ናይ ግድን እዩ። እዞም ሰባት ኣብ ስእሊ ከም እትርእይዎም ዘለኹም ግብረ ሰዶማውያንም ብግልፂ ማለት እዩ። ግብረ ሰዶማውያን ብፍላይ ከዓ እዞም ክልተ ነዚ ሚውዚክ ፕሮዲውስ ዝገበሩ ሰባት ከም ኣብዚ ስእሊ ከም እትርእይዎ ዘለኹም ከም መፃምዲ እዮም። ኣዝዩ ኣፀያፊ ተግባር እዩ ናባና ንምምፃእ ዕላምኦም ወይ ከዓ ኣጀንዳኦም ማለት እዩ። ስለዚ በዚ መንገዲ እዮም ሰሪሖምዎ ዘለዉ። ነቲ ናይ ፀልማት ማሕበር ኣጀንዳ ሒዞም እዮም መፅኦም ዘለዉ። ስለዚ በዚ መንገዲ ይሰርሕሎም። እቲ ናይ ፀልማት ማሕበር ኣጀንዳ ዘፈፅምሎም እንተደኣ ኮይኖም እቶም ደረፍቲ ድማ ብዓለም ደረጃ ፍሉጣት ይገብርዎም፣ የላልይዎም፣ ገንዘብ ክመፅእ ይጅምር። ኣብ መወዳእታ ከዓ ንነፍሶም ይሸጡ። በዚ መንገዲ ድማ ንብዙሓት የስሕቱ ማለት እዩ። እዚ ኣመፃፅኦም ኣዝዩ ብጣዕሚ ሓደገኛ እዩ፣ ክነስተውዕለሉ ይግባአና እዩ ማለት እዩ። ከምኡ ውን ኣብዚ ቪድዮ ክሊፕ ማለት እዩ ግብረ ሰዶማውያን ወይ ከዓ ትራንስጀንደር ካብ ወዲ ናብ ጓል ካብ ጓል ናብ ወዲ ዝቀየሩ ሰባት ከም ዘሳተፉ ክርኢና ማለት እዩ። ብጣዕሚ ከዩ ዝገርም። እዚ ካብቲ ወርቃዊ ዝኾነ ሕብረተሰብ ዝወፃ ከምዚ ኣብ ከምዚ ዓይነት ኣፀያፊ ቪድዮታት ምስርሐን እዚ ብታሪክ ማለት እዩ ዝፀንሕ ዝስነድ ነገር እዩ። ንደቂ ደቅን ዝርእይዎ ነገር እዩ። ብጣዕሚ ከም ትርእይዎ ዘለኹም ኣብዚ ቪድዮ ራእይዎ ጭሕሚ ዘለዎ ነገር ግን ናይ ደቂ ኣንስትዮ ዝጥቀማሉ ከበብቲ ናይ እዝኒ ማለት እዩ ዓብይ ማለት እዩ ኣብ እዝኑ ከም ዝገበለ ትርእይዎ ኣለኹም ማለት እዩ። እዚ እውን ኮነ ኢሎም እዮም ብድሕሪት ገይሮሞ ሰብ ከምዘይርእዮ ተገይሩ ተሰሪሑ ነይሩ፣ ግን ኣውፅኦም ኣሎ ብዙሓት ሰባት ነዚ ሚስጥር ኣውፅኦም ኣሎ ራእይዎ ዋላ ኣብዝውን ኣሎ ራእይዎም። ኣብዚ ስእሊ እውን ከም እትርእይዎም ዘለኹም እዞም ሰባት ግብረ ሰደማውያንም ማለት እዩ። እዚ ካልእ ኣጀንዳ ዘለዎም ወይ ከዓ ካልእ ዓላማ ዘለዎም እዩ። ነቲ ትውልዲ ንምጥፋእ፣ ነቲ ትውልዲ ናብ ዘይተደልየ መንገዲ ንምውሳድ ገጾም ናባና ከም ዝገበሩ ክርዳእ ይግባአና እዩ ማለት እዩ። ራእይዎ ግልፂ እዩ ማለት እዩ። ነዚ ግን ንሳተን ክሕተታን ከለዋ ኣልየን ኢለን ክሒደን እየን እንታይ ከዓ ዘርእየና ወይ ንሳተን ግብረ ሰደማውያንን ወይ ንሳተን ኮነ ኢለን ዝገበሮ የንን እምበር ኣብ ቪድዮ ምስአን እንዳሳዕስዐ ናይ እዝኒ ገይሩ ግብረ ሰዶማዊ ማለት እዩ ክትክሕዶ ከለካ ብጣዕሚ ኣብ ዝሕዝን ዘመንን ዘገርም ዘመንን ኢና በፂሕና ዘለና። ስለዚ ነዚ ከምዚ ዓይነት ስራሕ ቀልጢፍና ክንቃወሞ ኣለና ማለት እዩ። ደረፍቲ እውን ክጥንቀቁለኩም። ትውልዲ ዘጥፍእ ሃገር ዘዋርድ ንገንዘብ ንዝና ኢልና ከይንኣቱ ኣብ ንገብሮም ነገራት ጥንቃቂ ክንገብር ኣለና። እንተኾነ ካብዚ ናይ ሞት ጉዕዞ ወፂኹም እግዚኣብሔር ዝሃበኩ
ተጠቀምኩም ናይ ድምጽ ጸጋ ተጠቀምኩም ተዘመርኩም ተመስገንኩም አብ ምድሪ ንብዙሐ ሰባት ተጸናንዑ ተመስግኑ አስብኹም ከአ አብ ሰማይ ትረኽቦ ማለት እዩ ስለዚ ናብዚ ህይወት እንተ መጻኹም ሕውነታዊ ክረይ ይህበኩም ማለት እዩ ኣብ መወዳእታ ፍትዋ ስድራና ክንጥቀቕ እዩ ዝግባአና ትሪወልኹምቲ ግዜ ናበይ ይኸይዳሎ ናበይ ኣንፈቱ ይኸይዳሎ ምስ እግዚኣብሄር ክንፅጋዕ እዩ ዝግባአና ብጸሎት ብጾም ክንነቕሓሉ እዩ ዝግባአና ካብ ደርፊ ናብ መዝሙር ክንመጽእ እዩ ዝግባአና ካብዚ ንፊክሽን ናብ መፅሓፍ ቅዱስ ናይ ናብ እግዚኣብሄር ቃል ኢና ክንመጽእ ዝግባአና ኣብ ቤትና ናይ ጸሎት ቤት ሰሪሕና ናይ ጸሎት ግዜ ክህልወና ይግባአና እዩ ናይ ትግዳት ግዜ ክህልወና ይግባአና እዩ ቤትናን ስድራናን ደቅናን በዚ መንገዲ እንዳኸድና ክነርእዮም ክንክእል ኣለና ሎሚ ንሕና ዘይረኣና እዮም ፅባሕ ንጎ ከመይ ከም ዝኾኑ ብጣዕሚ ከቢድ ግዜ እዩ ማለት እዩ ዝኸውን ዘሎ ማለት እዩና ናይ ሎም ማዓንቲ ዝነበረ መደብና እዚዩ ሓሳብ ርእቶ ንድሕራሃልኩም ብነፃ